سلام تعنا هبل خبركم تخطات دي دبليو انترناشنال إلى تاوزينا نهو حزب تግራይ بفرلاي ድማ መንእሰይ ትግራይ ነቶም ከጥፍእዎ ዝመጹ ጸላእቱ አጥፊኡ ህላው ንከረጋግጽን ኣብ ዝሓፀረ እዋን ናብ ዳግመ ህንጸት ዓዱ ንክወፍርን ተጋድላይ ጌታቸው ረዳ አገንዚቦም ሰራዊት ትግራይ ዕድመ ጸላእቱ ንምሕጻር ኣብ ዘኽእል ቁመና ከም ዝርከብውን ሓቢሮም ኣለው ዞም ኣብ ትግራይ ኣትዮም ትግራይ ህጥፉ መንእሰይ ትግራይ ክውዱ ዝንቀሳቀሱ ሓይልታት ከጥፉና ዘይኮንስ ክነጥፎም ከም ዝግበአና ኣሚና ክንቀሳቀሱ ዘለና ناتو مدحنا نعلم من كتاب حقوق زخلو ونبر كل يقولوا صبوا يقدر متصاف كنا عدلنا كن وانا مدحن في تجراي ما نسيت تجراي ترى تجراي تبارنا أنا متعنا نقول شيء لكن قلت له المعنى بتمساسالين من أسي تجراي عندما وررتنا محصار مس أحوات ومعتق نصباح زي بحال وراي مخانو بونا ترديونا ميداك عسل كم زلوا وكل من قست تجراي أمباسادر في الساس كدوم أجنزيبهم اللهم ناي إرترا وصيزني هي بوليسي حدش نجر تزيكونه كند منتاي كان صفنا كم مرحلي إذا وردوا نحارة دقيقة ون نقول نحن قد فويبلنا مزياتو من أنواع غازلنا من أشينا أنتفهم ننقرو اتنا يساو حيلي يمزلو من أشيكم وكلنا خواجة الحيلي بملوم مالتي سلازي اتخواجة الحيلي اتخطفهم الحيلي قدم ميدا خيدو مسارع قدم محازو أو كتما أو قطرو قشطو تفويت ممرحي زي فاششتاو ممرحي وكم تعانتو زولكو ناي مجرشا مفتحي فاينال سولوشن كم زولو بعد هتلر إساياس ناي مجرشا أيو زيا ناي موتن ناحيتن يزبلايو سلازي بوغنا خانتا اينا نوزلنا اب بزاها خوينكا اددا فاشيست زخونا نا ايثيوبيا نا ايرتران سراويت ايتخون مستم نعخاز مسلو زكواشحو زلو تعلم اتو كالي نجر يلن نعخا قتيلهم نولد خا خدفرو يوم علمية محصرو بتجمير كايوم زلخا نابقال اوت زيناتاتنا كنسجر منغستي امريكا اب تግራይ ዘሎ ሰብአዊ ቅልውላው ከም ዘሻቀሉን ባዕዳዊ ሰራዊት ወልቀመላኽ ኢሳስ አፈወርቅ ድማ ወተሃደራዊ ክዳን ሰራዊት ፋሽስቲ አቢ ተኸዲኑም ኣብ ትግራይ ንምጽናሕ ምሕሳቡ ከም ዘተሓሳሰቦን ገሊጹሎም እቲ ባዕዳዊ ሰራዊትን ሓይልታትን ክሕቲ ኣምሓራን ካብ ትግራይ ብቁልጡፍ ንኽወጽውን መንግስቲ ኣሜሪካ ኣገንዚቡሎም መንግስቲ ኣሜሪካ በሊንዳ ቶማስ ግሪንፊልድ አምባሳደር ኣሜሪካ ኣብ ባይቶ ጸጥታ ውድብ ሕብራት ሃገራት ኣቢሉም ኣብ ዘሕልፎ መልእኽቲ ኣብ ትግራይ እናተጋደደ ዝመጸ ሰብአዊ ቅልውላውን ጥሕሰት ሰብአዊ መሰላትን ከም ዘተሓሳሰቦም ኣፍሊጥሎም بزيكازي منغستي أمريكا بعداو سراويت والقملخ إساس أفورقي وتهدراوي كدان سراويت فاشستي أبي تخدينو كاب تግራይ كساب مودعتا نزي موصا يقبرو زلو منقسقاس بمنقاف حيلتات وررتي كاب تግራይ بزي وعل حدر نخوصو أتحساسيبوم سراويت إرتران حيلتات كلل أمحران كاب تግራይ بقلطف كوصلوم زبلا أمباسادر ليندام تطابوتات تطو نخبلوم كوينات تግራይ ፖለቲካዊ ፍታሕ ንኸረኽበሉ ዘይተገደበ መንቅስቃስ ገበርቲ ሰናይ ትካላት ንክህሉን ናፃን ዘይሻራውን ምጽራይ ጥሕሰት ሰብአዊ መሰላትን ጥቃትን ንኽግበርን ኣተሓሳሲበን ኣለዋ መንግስቲ ኣሜሪካ ኣብ ትግራይ ይፍጸሙ ዘለው ግፍዕታት ድሕሪ ምኹናን ሕዝውን ጭካነ ዝተመልኦን ዘሰንብድን ጾታዊ መጥቃዕትታት ምቕጻሎም ከም ዘሻቀሎ ሓቢሩሎም ኣብ ትግራይ ዘሎ ቅልውላው ከም ዝተጋደደም ሰባት ብጥሜት ይሞቱ ከም ዘለውን ግፍዕታት ባዕዳዊ ሰራዊት ውልቀመላኽ ኢሳስ አፈወርቅ ድማ ከም ዝቐጸለን ውድብ ሕብራት ሃገራት ገሊጹሎም ምክትል ዋና ጸሓፍን ሓላፊ ሰብአዊ ሓገዝን ውድብ ሕብራት ሃገራት ማርክ ሎኮክ ኣብ ትግራይ ዘሎ ሰብአዊ ቅልውላው ካብቲ ዝነበሮ ተጋዲዱ ከም ዝቐጸለን ሰባት ብጥሜት ይሞቱ ከም ዘለውን ምግላጾም ቪኦኤ ኣመልኪቱሎም تمال نجوه كاب مقالن عنفت دبوب أبزركب وردا أفلام 257 بتميت كم زموتو زحبر صبصاب باتحن لهم زين خلنا كتحساس بنايقبا أب أفلا عقات إمزلو حزي زتت أنا خرس قمتي انت زويسدنا نقدميت كقات منا نايزخ الحادقة ملكتيوم تميت كم مسار حكوينات متقام جبنيو بمبال نعبالات بايتو تتتا ودب حبرات حقرات حابيرهم اللهم
እቶም ምክትል ዋና ጸሓፊ ፋሽስቲ አብይ አሕመድ ኣብ ልዕሊ ገበርቲ ሰናይ ትካላት ብሰንኪ ዘንበሩ ማዕቀብ ምንቅስቃስን ኩናትን ናብ ዝበዝሕ ክፋል ትግራይ ሰብኣዊ ሓገዝ ምብጻሕ ከም ዘይተኻለ ብሐሙስ ንኣባላት ባይቶ ጸጥታ ገሊጾም ኣለዉ። ብዘይካዚ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ተስፋሕፋሕቲ ሓይልታት ትምክሕቲ ኣምሓራን ኣብ ትግራይ ሰብኣዊ ሓገዝ ንከይከፋፈል ከም ዝኸልከሉ ሓቢሮም ኣለዉ። ብተወሳኺ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ክዳን ሰራዊት ፋሽስቲ አብይ ተኸዲኑ ኣብ ትግራይ ግፍዕታት እናፈጸመ ከም ዝኾነ ማርክ ሎውኮክ ምስ ገለጹ እቲ ባዕዳዊ ሰራዊት ይፍጽሞ ዘሎ ግፍዕታት ጠጠው ኣቢሉ ካብ ትግራይ ንኽወጽእ ኣተሓሳሲቦም ኣለዉ። 23 ወተሃደራት ውልቀ መላኺ ኢሳያስ ኣፈወርቂ ንሓንቲ ጓል ተንስተይቲ ትግራይ ንመዓልትታት ከም ዝዓመጽዋን ናብ ብልዕታ ድማ ሚስማራትን ጸጸራትን ከም ዘእተውላን ቅድሚ ሕዚ ምግላጽና ዝዝከር እዩ። ጋዜጠኛ ቴሌቪዥን አልጀዚራ ነዛ ጓል ተንስተይቲ ብኣካል ረኺቡ ኣዘራሪብዋ ኣሎ። ንሕዳ ድማ ከም ስዕብ ኣዋዲድና ኣለና። እዛ መሓውራ ሲኢና ዘላ ጓል 27 ዓመት ሓፍትና ሓንቲ ካፍተን ብባዕዳዊ ሰራዊት ውልቀ መላኺ ኢሳያስ ተዓሚፀን ንዘለኣለማዊ ስንክልና ዝተቃልዓ ደቂ ኣንስትዮ ትግራይ ሓንቲ እያ። ወዲ 4 ዓመትን ጓል 6 ዓመትን ደቃ ገዛ ገዲፋ ቀለብ ክትሽምት ምስ ወፀት ወተሃደራት ውልቀ መላኺ ኢሳያስ ኣፈወርቂ ካብ መኪና ውሪዶም ብጭካነ ከም ዝዓመፅዋ ተፈሊጠሎ። He said to me, ንሕና ናብ ንወስደክ ቦታ ቀጢል ክትኸዲ ገለ ነገር ክገብር የንቴልክ ግና ከብድኽ በዝኻራ ክንቀደክ ኢና ኢሎምኒ ክሳድክ እውን በዝኻራ ክንቅንጥበክ ኢና ኢሎምኒ ኣነ ድማ and I ኣውየ screamed out. ብድሕሪ እዚ 23 ወተሃደራት ውልቀ መላኺ ኢሳያስ ን11 መዓልታት ብዘይ ዕረፍቲ ተጋሲሶምዋ ካብኡ ኣእሙሮኣ ስሒታን ብደም ተኣሊኻን ሓረስቶት በረኻ ረኺቦምዋ ሕዚ እግራ ተሰይራ ከቢድ ዝኾነ ውሽጣዊ ጉድኣት እውን በፅሕዋ ኣሎ ኣብቲ ትሕከመሉ ሆስፒታል ዓዲግራት ዶክተር እዞም ምስማራትን ጸጸራትን ካብ ብልዕታ ምሰውፅላ ከምዚ ናታ ዓይነት ዘስካሕክሕ ፆታዊ መጥቃዕቲ ፍቆዶ ገጠራትን ከተማታትን ትግራይ ከም እተፈጸመ እዞም በዓል ሞያ ጥዕና ይዛረቡ። These are ladies who are aware. ከምዛ ጓል ኣንስተይቲ ዝበላ ግዳያት ናብ ትካል ጥዕና ምኻድ ዓብዪ ረብሓ ከም ዘለዎ ዝፈልጣን ናብ ትካላት ሕክምና ንምምፃእ ትብዓት ዝራኽባን ጥራሕ እየን። እዚአን ኣብ ጥቓ ከተማ ዝነብራ እየን። መብዛሕትኡ እቲ ህዝቢ ኣብ ገጠር እዩ ዝነብር። ስለዚ እተን ተፈሊጠን ዘለዋ ግዳያት ፆታዊ መጥቃዕቲ ቁፅረን ኣዝዩ ውስንን ከምቲ ካብ ባሕሪ ብማንካ ዝበሃል ዓይነት እዩ። The number that we have seen is the tip of the iceberg. ደቂ ኣንስትዮ ትግራይ ግዳያት ፆታዊ ባርነት ኮይነን ኣለዋ ዝበላ ጋዜጠኛ አልጀዚራ እዛ ጓል ሄዋን መሓውራ ለሚሶብ 4 ኾርምያ ከም እትውዕል ገሊጹ። I have spent a month in this hospital. ንእጋረይ ተሰይሩ እዩ Receiving treatment. ሕቆይ እውን ተጎዝየ ኣለኹ ኣይኮነን ደኹ ወሳውስ ካብ ኮፍ ዝበልክዎ እኳ ምልዓል ኣይከኣልኩም ሽንተይ እውን ምቁፅፃር ኣብይን ኣሎ ደምን ሽንትን ተሓዋዊሱ እዩ ካብ ውሽጠይ ዝፈሰኒ ጸላይ ህይወተይ ጸልሚቱ has destroyed my life. ወተሃደራት ውልቀ መላኺ ኢሳያስ ስልካ መንጢሎም ከም ዝወሰዱላን ሕዚ ብዛዕባ ሃለዋት ደቃ ሓበሬታ ከም ዘይብላን ብሕሱም ናፍቆት ትሳቐ ከም ዘላ እውን ወሲኻ ገሊጻ። ብተመሳሳሊ ዜና ጸላእቲ ህዝቢ ትግራይ ጾታዊ መጥቃዕቲ ከም መሳርሒ ኩናት ይጥቀሙሉ ከም ዘለው ውድብ ሕብራት ሃገራት ኣፍሊጡ። ምክትል ዋና ጸሓፍን ሓላፊ ሰብኣዊ ሓገዝን ውድብ ሕብራት ሃገራት ማርክ ሎውኮክ ኣብ ትግራይ ወተሃደራት ጾታዊ መጥቃዕቲ ከም መሳርሒ ኩናት ከም ዝጥቀሙሉ ንኣባላት ባይቶ ጸጥታ ውድብ ሕብራት ሃገራት ሓቢሮም ኣለዉ። ኣብዚ ግርጭት ጾታዊ መጥቃዕቲ ከም መሳርሒ ኩናት ከም ዘገልገለ ኣየጠራጠርን ምስ በሉ ኣወዳት ተጎጅሎም ንደቂ ተንስትዮ ከም ዝተጋሰስዎን ዝሕብሩ ጸብጻባት ቀሪቦም እዮም። ደቂ ተንስትዮ ብተደጋጋሚ ዝዕመጻሉ ኩነታት እውን ኣሎ እዩ። ደቂ 8 ዓመት ህፃናት ከይተረፋ ተዓሚፀን እየን ብምባል ከም ዝተዛረቡ ሮይተርስ ኣመልኪቱሎ። ኣብ ባይቶ ጸጥታ ኣምባሳደር ኣሜሪካ ሊንዳ ቶማስ እቲ ባይቶ ኣብዚ ጉዳይ ከጽቀጠ ከም ዘይግባእ ገሊጸን ኣለዋ። ንምንታይ እዩ ህይወት ኣፍሪካውያን ዘይገድሰናን ከምቶም ኣብ ካልኦት ሃገራት ዘለው ግርጭታት ኣቓልቦ ዘይንገብረሉን ክብላ ሞጊተን። ኣብ መወዳእታ ኣብ ስዊዘርላንድ ዝርከቡ ተጋሩ ትማሊ ኣብ ከተማ ጀኔቫ ኣንጻር ሓይልታት ወረርቲ ሰላማዊ ሰልፊ ኣካይዶም ኣለዎም። ኣብዚ ኤርትራውያንን ካልኦት ፈተውቲ ቃልሲ ህዝቢ ትግራይን ዝተረኸብሉ ሰልፊ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ተስፋሕፋሕቲ ሓይልታት ትምክሕቲ ኣምሓራን ካብ ትግራይ ንኽወፁ ጻውዒት ኣቕሪቦም እዮም።
باركس خبركم تملكتنا نلو مزحزنا لكم زينا نزي مسل نيرو أبكال أوت زيناتات تمليسنا كساب نقانا سلام تقراي تسعر